ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? እቲ ኣብ ዞባታት ዝካየድ ዝነበረ ውድድር ተዛዚሙ፣ ናብቲ ብሃገር ደረጃ ዝካየድ ውድድር ታሪኻዊ ፍልጠት ቡያ ናይ መፈጸምታ ውድድር ካብ ንጅምር እምበኣር ሰለስተ ውድድራት ተኸታቲልና ኣለና። ሎም መዓልቲ ናብ ራብዓይ ውድድር ክንከይድ ኢና። ኣብዚ ውድድር እዚ ኸኣ ጉጅለ ቀይሕ ባሕሪ ክወዳደሩ እዮም። ሰላም ምክትታል። ሕጂ ቀሪቦም ዝቐርቡ ተወዳደርቲ ካብዚ ናይ ሎሚ ከነካይዶ ዝጸናሕና ውድድር ታሪኻዊ ፍልጠት ቡያ ናይ መወዳእታ ተወዳደርቲ እዮም ክኾኑ። ጉጅለ ቀይሕ ባሕሪ፣ ማርታ ብርሃነ ዞባ ደቡብ፣ መሓመድ ዑመር ኣድሓና ካብ ዞባ ዓንሰባ ናብ መድረኽ ብኽብሪ ይዕድም። ሕራይ፣ እንቋዕ ደሓን መጻኹም። ከመይ ነይሩ መገሻ? ክራማት ከመይ? ጽቡቕ። ሕራይ። ሕራይ ማርታ፣ ክንጅምር ኢና። ቀዳመይቲ ተሓታቲት ማርታ ብርሃነ ካብ ዞባ ደቡብ። ኣስተውዕሊ ማርታ። ድሕሪ ስትራተጂያዊ ምዝላቕ ደጀን ህዝባዊ ግንባር ኣብ ሰሜናዊ ምብራቕ ሳሕልን ናቕፋን ከይተሓጽረ ክሳብ ሓልሓልን ባርካን ይዝርጋሕ ነይሩ። ማእከል ናይዚ ሰፊሕ ደጀን እዚ ዝነበራ ቦታታት ኣርባዕተ ጥቐሲ። ዓራግ። ኣፍዓበት። ሕራይ ማርታ፣ ግዜ ኣኺላ ኣላ። ኣርባዕተ ጥቐሲ ተባሂልኪ፣ ክልተ ጠቒስኪ ኣለኺ። ናብታ ቅንዕቲ መልሲ ክንከይድ ኢና። ኣራግ፣ ዓምበርበር፣ ሂምቦል፣ ዓሬርብ። ሓንቲ ነጥቢ ረኺብኪ ኣለኺ ማለት። ሕራይ ናብ ካልኣይ ተወዳዳሪ ክንሰግር ኢና። መሓመድ ዑመር ኣድሓና ካብ ዞባ ዓንሰባ። ህዝባዊ ግንባር ኣብ ድሕሪ መስመር ጸላኢ ስልታዊ ደጀናት ኣቑሙ ነይሩ። ቀንዲ ዕላማ ናይዚ ደጀናት እዚ እንታይ ነይሩ? ንምድኻም፣ ናይ ጸላኢ ምንቅስቃስ ንምዕጋት ማለት እዩ። ንጸላኢ ጸቕጢ ምፍጣር ማለት ኣብ ውሽጢ ኮይንካ፣ ኣብ ውሽጢ እቲ ደጀኑ ኮይንካ ጸቕጢ ምፍጣር ማለት እዩ። ሕራይ ደያኑ ክሳብ ዝነግሩና፣ እታ ቅንዕቲ መልሲ ምድልዳል ህዝባዊ ስልጣነታት፣ ህዝቢ በብማሕበሩ ጉጅልኡን ውዳብኡን ስታፍኡን ኣብ ሰውራ ምዕዛዝ፣ ህዝባዊ ምልሻ ብምምስራት ደረጃ ብደረጃ ናብ ህዝባዊ ሰራዊት ከም ዝዓቢ ምግባር፣ ነቲ ኣብ ድሕሪ መስመር ጸላኢ ዝነጥፍ ሰራዊትን ህዝብን ሎጂስቲካዊ ቀረባት ምርግጋጽን ማሕበራዊ ኣገልግሎታትን ምሃብ እያ ነይራ። ኣይተመለሰትን። ሕራይ ማርታ፣ ናባኺ ክምለስ እየ። ኣባ ተክለ ሃይማኖት ዝበሃል ኢትዮጵያዊ ካህን ኣብ ናይ ኢስታንቡል ቱርኪ ቤተ ክርስቲያን ቅድስቲ ማርያም ካብ ዝተረኽበ ሰነድ ዝተተርጎመ እዩ ኢሉ ኣብ ክብረ ነገስት ዘርእስቱ መጽሓፍ ዘስፈሮ ዛንታ ታሪኽ ኢትዮጵያ እንታይ ይበሃል? ወይ እንታይ ይብል? ኣጆኺ ማርታ፣ ፈትኒ። ሕራይ ግዜ ኣኺላ ኣላ ማርታ። ኢትዮጵያ ቅድሚ 3000 ዓመት ናጻ ሃገር ከም ዝነበረት ዝገልጽ ጽውጽዋይ እያ ትብል እታ ቅንዕቲ መልሲ። ሕራይ መሓመድ ዑመር ኣድሓና ካብ ዞባ ዓንሰባ ናባኻ ተመሊሰ ኣለኹ። ኣስተውዕል። ቱርካውያን ብ1557 ንምጽዋዕን ሕርጊጎን ሒዞም ናብ ከበሳ ደየቡ። ኣብ ድባርዋ እውን ዓረዱ። ኣብ ገማግም ባሕሪ ኣስፋሕፊሖም ኣብ ደንከል ንሓውሲ ደሴት ቡሪ ንምቁጽጻር ዝገበርዎ ፈተና ግን ፈሺሉ። ስለምንታይ? ሓደ ንባሕር ነጋሲ ኢሳቕ፣ ካሊእ ኸኣ ናይ ኢትዮጵያ መሳፍንቲ ስለ ዝኸልከልዎም ማለት እዩ። ምሉእ መልሲ ረኺብካ ኣለኻ መሓመድ ዑመር ኣድሓና። ብሰራዊት ባሕሪ ነጋሲ ኢሳቕ ተሓምሺሹ እያ እታ መልሲ። ሕራይ ማርታ ብርሃነ ካብ ዞባ ደቡብ ናባኺ ተመሊሰ ኣለኹ። ብመንጽር ቅድሚኡ ዝነበሩ ሃገራውያን ምንቅስቓሳት ፍሉይ መለለዪ ናይቲ ብውሽጢ ውሽጢ ወይ ብሰላሕታ ዝውደብ ዝነበረ ምንቅስቓሳት ሓርነት ኤርትራ ማለት ሓራካ እንታይ ነይሩ? ፍሉይ መለለዪ ናይ ሓራካ ብኩብዴታ ወይ ከዓ ዕልዋ መንግስቲ ገይሮም ንመንግስቲ ኢትዮጵያ ኣውዲቖም ክኣትዉ እዩ ነይሩ እቲ ቀንዲ መለለዪ። ዝኾነ ሰውራ ወይ ከዓ ኣርምድ ስትራግል ክጅምሩ ሓሳብ ኣይነበሮምን። ኣብርህያ፣ ደሓን ግዜ ኣለኪ። ኣቤት። ዕልዋ መንግስቲ ገይሮም ሲ መንግስቲ ናጽነት ከውጽኡ ይሓስቡ ነይሮም። ኣይተመለሰትን። ንሓድነት ህዝቢ ኤርትራ ከም ቀንዲ ዕላምኡ ኣዊጁ ዝተመስረተን ዝተቓለሰን ሃገራዊ ፖለቲካዊ ውድብ እዩ እያ እታ ቅንዕቲ መልሲ። ሕራይ መሓመድ ዑመር ኣድሓና፣ ዞባ ዓንሰባ፣ ናባኻ ተመሊሰ ኣለኹ። ሕቶ ስምረት ውድባዊ ኤርትራ ካብ ቀንዲ ንህዝብና ዘሻቕል ዝነበረ ጉዳይ እዩ። ህዝቢ ዝተፈላለየ ተበግሶታት ብምውሳድ ከተዓርቕ ፈቲኑ እዩ። እቲ ህቡብ ህዝባዊ ኣኼባ ወኪዛግር ንስምረት ውድባት ኤርትራ መዓስ ተኻይዱ? ወርሕን ዓመትን ጥቐስ። ወርሒ 3 ነይሩ፣ 1977። መሓመድ ዑመር ኣይተመለሰትን። እታ ቅንዕቲ መልሲ ጥቅምቲ 1974 እያ። ሕራይ ኣብ ናይ መወዳእታ ሕቶ ንሰግር ኣለና። ማርታ ኣስተውዕሊ። መሰረት መንቀሊ ብረት ዘሰከመና፣ ተበርሂና ኣይኮነን ዝናር ደስ ኢሉና፣ ፈቐዶ በረኻ ሩባታት ስንጭሮ፣ ኣይጠዓመናን እወ ኩርኳሕ መንቀራቕሮ። ምእንቲ ሰላም፣ ምእንቲ ናጽነት፣ ምእንቲ ሰላም ግን ናይ ህዝብና ቅሳነት፣ ክኢልናዮ ኣለና ምኽፋል መስዋእትነት እትብል ሰውራዊት ደርፊ ናይ መን እያ? ተስፋይ ፊሕራ። ኣይተመለሰትን። የማነ ገብረ ሚካኤል ባርያ እታ ቅንዕቲ መልሲ። ሕራይ መሓመድ ዑመር ኣድሓና ካብ ዞባ ዓንሰባ ናባኻ ተመሊሰ ኣለኹ። ናይ መወዳእታ ሕቶ ናይ ክትከውን። ኣስተውዕል። ምትእትታው እስላማዊ እምነት ኣብ ኤርትራ ዝገልጽ ጽልዋ እስላማዊ ባህሊ ካብ ዝእንፍት ኣሰራት ኣርባዕተ ጥቐስ። ብዓረብ ዝተጻሓፈ ጽሑፋት፣ መስጊድ ኣሰሓባ፣ ካሊእ፣ ኣብ ከውሒ ዝተጻሓፈ ናይ ማይ መስተዪ ወይ ኸዓ፣ ሕራይ ትንክፍ ትንክፍ ኣቢልካየን ኣለኻ፣ ገሊኡን ቅኑዕ ዝረኸብካዮ ኣሎ። እታ ቅንዕቲ መልሲ እስላማዊ ቅዲ ስነ ህንጻ፣ መስጊድ ኣሰሓባ፣ መዕቆሪ ማይ ጋብላታት፣ ጥንታዊ ኩፋዊ ጽሑፋት እየን እተን ቅኑዓት መልሲ። ናብ ደያኑ ክንብላ ክንደይ ነጥቢ ህቡኻ? ክልተ ነጥቢ ረኺብካ ኣለኻ መሓመድ ዑመር ኣድሓና። ሕራይ ክቡራት ተወዳደርቲ፣ ሕቶና ወዲእና ኣለና። ብኽብሪ ናብ ቦታኹም ክትምለሱ ይዕድም። ሕራይ ክቡራት ተኸታተልቲ፣ ደያኑ ነጥቢ ቀሚሮም ክሳብ ዝህቡና ብዓቕሊ ክንጽበ ንሓትት። ክሳብታ ገድም በጽሓካኑ፣ ኣማን ዋላ ህታ ዓለት ሻኑ። ቆልኩም ሳፍታ ክቡድ ለሜዛኑ፣ ወወልወለ ሰቡ ሓቡኑ። ቆልኩም ሳፍታ ታፌታት ዓጋኑ፣ ካብ ሕናት ነዲብ በከብዳ። ከሊመት ሕርየት ሸንሀት ዓለት ምን ዘማን፣ ቴለን ረይም በገላት ዓይር ለኣማን። ጀና በሳክናም ክዋና፣ ስክተምም ዋና፣ ቅሩብ ለምር ወጋና፣ ኣብትሓና ሃካና። ቆላካ ወርሕማን ዲመ ተንክር ምኔማ። ሓልፍ ሃለ ዲብ ኣግማም፣ እቡል ሀድግ ለኣዳም። እቡል ሀድግ ለኣዳም፣ መስግር ለገማም። ግላሽ ኣልሓላ ቆላ ነዋለው ሰሞራ። ኢጠባኩም እምበሎም ኢደለኩም ለቆራ። ኢትኩና ምንኮራ ኣልቆቲታት ብጎራ። ታተኽ ብሎም ሰብ ዋይዲ ነጌት ጻብጠት ወገነን። ጉዳሕ እንደ ልቡላ ካላት ወዴት ወመጠን። ሽንርብ ህታ ወዴታ ፍንገ ምደት ወመጥሐን። ቆልኩም ሰብታ ዮመቴ ሰላም ኤራት ወደሐን። ቆልኩም ሰብታ ታርፌታት ዓጋል ውቃሕና በከብዳ። ቆልኩም ሰብታ ታክያት ወጠን። እላ ኣርዳ በጽሓት ስርዳ። ዲበ ምድራ ወትዓስተራ። ዲበ በራ ወተባሕራ። ፋርስ ሃላ ንግለል ሓራሳ ትርጋቢ ወገርገራ። ዓጃይብታ እላ ኣርደት ሽንታ ኣክል እርወት። በዓል ኣማነት ወበዓል ምርወት ስኒን ዶራ፣ ራፋ ሞራ፣ ዶናሁ ደላጆራ። ትልምባይን ኣጉላይን ዲመዳይን፣ ዲመዳይን፣ ዲበቆልኩም ይንከይን። ቆልኩም ሰብታ ታክያት ወታ እላ ኣርዳ በጽሐት ስዳ ዲበ ምድራ ወትዓስተራ ዲበ በራ ወተባሕራ ፋርስ ሃላ እግላል ሓራሳ ትርጋቢ ወገርገራ። ዓጃይብታ እላ ኣርደት ሽንታ ኣክል እርወት። በዓል ኣማነት ወበዓል ምርወት ስኒን ዶራ፣ ረብዓ መርዓት ወናሁ ደላጆራ። ትልምባይን ኣጎይታይን ዲመዳይን፣ ዲመዳይን፣ ዲበቆልኩም ይንከይን። ሓራይ እምበኣር፣ ከምቲ ክትከታተሎ ዝጸናሕና፣ ካብ ኩለን ዞባታት ዝመጹ 20 ተወዳደርቲ ጸኒሖም፣ 20ኦም ከኣ ተወዳዲሮም፣ ካብዚኦም 20 ከኣ ኣርባዕተ ናብዚ ሕጂ ዝካየድ ውድድር ሓሊፎም ኣለዉ። እዚኦም ኣርባዕተ ከኣ ሓደ ካብኦም ዓብድርሒም መሓመድ ዓሊ ካብ ዞባ ዓንሰባ ብ10 ነጥቢ። ሚካኤል ተወልደ ካብ ጋሽ ባርካ ብ10 ነጥቢ። ገብሻ ፍትዊ ካብ ላዕለዎት ትካላት ትምህርቲ ብ12 ነጥቢ። ዮናስ ተመስገን ካብ ዞባ ማእከል ብ12 ነጥቢ። ሕራይ፣ ካብዚኦም ኣርባዕተ ኸኣ ሳልሳይ፣ ካልኣይ፣ ቀዳማይ ጎብለል ውድድር ታሪኻዊ ፍልጠት ቡያ ኤርትራ ክኸውን እዩ። ነዚ ሕቶታት እተቕርበልና ኸኣ ሰላም ብርሃነ እያ። ተሓተትን ሓታቲትን ናብ መድረኽ ንዕድም። ሕራይ ተወዳደርቲ፣ እንቋዕ ናብ መዛዘሚ ኣብቃዕኩም ክብለኩም ይፈቱ። ቅድሚ ምጅማርና ሕራይ ክጅምር እየ። ቀዳማይ ተሓታቲ ዓብድርሒም መሓመድ ዓሊ ካብ ዞባ ዓንሰባ። ሕራይ ኣስተውዕል። ድሕሪ ምዝዛም ወተሃደራዊ ታዕሊም፣ ኩሉ ኣባል ሃገራዊ ኣገልግሎት ኣብ ቅድሚ ህዝብን መንግስትን ኤርትራ ቃለ ማሕላ ብምፍጻም ይምረቕ። ማሕላ ሃገራዊ ኣገልግሎት እንታይ ይብል? ነታ ማሕላ ኩላ ኣውጻያ። ኣነ ስመይ፣ ኣነ ኣባል ሃገራዊ ኣገልግሎት ሳዋ ዝኾንኩ ስመይ ዓብደራሒም መሓመድ ዓሊ ማሕሙድ። ንኹሉ ዕላማታት ናይ ህዝብን መንግስትን ኤርትራ፣ ቆራጻትን ተባዓትን ሰማእታት ኤርትራ፣ ብኩሉ ወነይ ዕላማ ናይ ሃገር ክትግብር፣ ዕላማ ሃገራዊ ኣገልግሎት ንምትግባር፣ ብኩሉ ወኒ ናተይ ንሰንደቕ ዕላማ ሃገረይ ንዘለኣለም ኣብ ጎኒ ሰማእታት ኮይነ፣ ካብ ኩሉ ወገን፣ ሃይማኖት፣ ቀቢላ ናጻ ኮይነ ንሃገራዊ ኣገልግሎት፣ ዕላማ ሃገራዊ ኣገልግሎት ንሃገረይ ኤርትራ ብኩሉ እንትናይ ከገልግላ እምሕል ኣለኹ። ኣብ ቅድሚ ህዝበይን መንግስተይ እምሕል ኣለኹ፣ እምሕል ኣለኹ። ዓብድርሒም፣ ከምኣ ኢልና ክንምልአላ ኢና። ጽብቕቲ ማሕላ እያ። ሕራይ፣ ኣነ ተሳታፊ ወይ ተሳታፊት ሃገራዊ ኣገልግሎት ንሃገረይ ኤርትራ ብምሉእ ዓቕመይ ከገልግላ፣ ካብ ኩሉ ጸቢብ ናይ ወገንን ሃይማኖትን ስምዒት ሓራ ብምዃን፣ ንሓድነት ህዝቢ ኤርትራ ክሕሉን ከማዕብልን፣ ንዕላማታት ሃገራዊ ኣገልግሎት ክሰርሕ፣ እሙን፣ ጽኑዕ፣ ጻዕረኛ፣ ውፉይ ወራሲ ሕድሪ ጀጋኑ ሰማእታት ክኸውን ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። እታ ቅንዕቲ መልሲ ማለት እዩ። ዲያኑ ክንደይ ነጥቢ ሂቡኻ ክንሓትት? ሕራይ ዓብድርሒም 2 ነጥቢ ሂቦምኻ ኣለዉ ዲያኑ። ሕራይ ናብ ካልኣይ ተወዳዳሪ ዮናስ ተመስገን ካብ ዞባ ማእከል። ንእሽተይ ድምፂ። ኣብ ኤርትራን ከባቢኣን ዝተፈጸመ ናይ ሓደ ኢጣልያዊ ወተሃደራዊ ዛንታ ፍቕርን ጅግንነትን እትገልጽ ኣመደዮ ዘርእስታ ሰባስቲያን ኣውከሊ ዝጸሓፋ መጽሓፍ ናብ ቋንቋ ትግርኛ ዝተርጎማ መን እዩ? ኣጆኻ ፈትን ዮናስ። ተኪኤ ተስፋይ። ኣይተመለሰትን። ተስፋይ ግርማይ እዩ እቲ ዝተርጎማ ጸሓፊ። ሕራይ ናብ ሳልሳይ ተወዳዳራይ ሚካኤል ተወልደ ካብ ዞባ ጋሽ ባርካ። መሰረታዊ ፍሉይነት ናይቲ ኣብ ልዕሊ ህዝቢ ኤርትራ ዝተሰገደደ ፈደረሽን ኤርትራ ምስ ኢትዮጵያ እንታይ እብል ነይሩ? ሰለስተ ነጥብታት ጥቐስ። ዝተመስረተ ኣይኮነን። ካልኣይ፣ ኤርትራ ርእሳ ዝኸኣለት ኣካል ኮይና ኣብ ትሕቲ ስልጣን ልኡላውነት ዘውዲ ኢትዮጵያ ምስ ፈደረሽን ምስ ኢትዮጵያ ክትሓብር ይብል ማለት እዩ። እዚ ኸኣ ዘይቅኑዕ ነይሩ ማለት እዩ። ሕራይ፣ እታ ግዜ ኣኺላ ኣላ። እታ ቅንዕቲ መልሲ፣ እቲ ውሳነ ብምርጫ ክልቲኦም ህዝብታት ዝተወሰነ ዘይኮነ፣ ብመሰረት ውሳነ ውድብ ሕቡራት ሃገራት ዝተተኽለ እዩ ነይሩ። ብይን ውድብ ሕቡራት ሃገራት 309 AV ብኣቃውምኡ ኣብ መንጎ እተን ነተን ፈደረሽን ዘቑማ ሃገራት ርትዓዊ ስልጣን ዘመቓርሕ ኣይነበረን። እቲ ብይን ንመንግስቲ ኢትዮጵያ ናይ ፈደራላዊ መንግስቲ ሙሉእ ስልጣን ክህባ እንከሎ፣ ኤርትራ ምስ ኢትዮጵያ ብፈደረሽን ንኽትቁረን ዘገድድ እዩ ነይሩ እያ እታ ቅንዕቲ መልሲ። ሕራይ ሚካኤል ተወልደ ካብ ዞባ ጋሽ ባርካ 2 ነጥቢ ረኺብካ ኣለኻ። ናብ ራብዓይ ተሓታቲ ክንሰግር ኢና። ገብሻ ፍትዊ ካብ ዞባ ሳዋ ትካላት ላዕለዎት ትምህርትን። መሪሕነት ተሓኤ ኣብ ልዕሊ እቶም ግጉይ መስመር ናይ ምእራም ስጉምቲ ዝወስዱ ሃገራውያን ተቓለስቲ ናይ ቅንጸላ ስጉምቲ ክወስድ ኣዊጃ እያ። ኣብ ውሽጢ ሜዳ ጥራይ ዘይኮነ፣ ኣብ ከሰላ ሱዳን እውን ነቲ ቅንጸላ ተኻይዱ። ከም እከይ ተግባር ናይዚ ውሳነ እዚ፣ ኣብ 1970 ኣብ ከሰላ ዝተቐንጸሉ ክልተ ሃገራውያን ተቓለስቲ ጥቐስ። ወልዳይ ክፍሉ፣ ትኩእ ይሕደጎ። ክልተ ጥቀስ እያ ክትብል ጸኒሓ፣ ስምን ስም ኣቦን ጠቒስካ እቲ ሓደ ማለት እዩ። እታ ቅንዕቲ መልሲ ወልዳይ ጊደይን ኪዳነ ክፍሉን እያ እታ ቅንዕቲ መልሲ። ደያኑ ክንደይ ነጥቢ ትህቦ? ኣይተመለሰትን ጉብሻ ፍትዊ። ናብ ካልኣይ ሕቶ ክንሰግር ኢና። ዓብድርሒም ማሕመድ ዓሊ ካብ ዞባ ዓንሰባ። ብገምጋም ክንደይ ሚእታዊት ካብቲ ንኽድምጽ ብቑዕ ዝነበረ ህዝቢ ኤርትራ ኣብ ረፈረንደም ኤርትራ ከድምጽ ተመዝጊቡ? 1,100,000። ኣስተውዕል፣ ክንደይ ሚእታዊት እያ ትብል ዘላ? ኣብኣ እንድየ ክመጽእ። ሓደ እቲ መእታዊት ናቱ 75 ሚእታዊት። ኣይተመለሰትን። 98፣ 99 ሚእታዊት እያ እታ ቅንዕቲ መልሲ። ናብ ካልኣይ ተሓታቲ ክንሰግር ኢና። ዮናስ ተመስገን ካብ ዞባ ማእከል። ንእሽተይ ድምፂ። ኮሚሽን ረፈረንደም ኤርትራ ብዝተፈላለየ ኣወዳድባታት ወይ ቦርድታት እዩ ቆይሙ ነይሩ። ካብ ግቡኣት ወይ ዕማማት ቦርድ ንምፍላጥ ሓበሬታን ረፈረንደም ኤርትራ ክልተ ጥቐስ። ናይ ጎስጓሲት ቦርድ፣ ናይ ምዝገባ ኸዓ፣ እቲ ምርጫ ትከታተል ኣሃዱ ኸዓ ክፍሊ ዜግነት ማለት እዩ። ሕራይ ግዜ ኣኺላ ኣላ። እታ ቅንዕቲ መልሲ፣ ቅዳሓት ሕቶ ረፈረንደም ካልእ ገላጺ ጽሑፋትን ብኹለን ቋንቋታት ኤርትራ ምስንዳእ፣ ኣብ ኩሉ ወገናት ኤርትራን ኣብ ወጻእን ሰሚናራትን ትምህርትን ምርኢት ፊልምን ስእልን ምክያድ፣ ናጻን ርትዓውን ረፈረንደም ምርግጋጽ፣ መረጾም ምስ ኩሉ መደባት መስርሕ ረፈረንደም ኤርትራ ከም ዝላለዩ ዝግበር መደባት ምስንዳእ፣ ንመስርሕ ምድማጽ ኣብ ረፈረንደም ኤርትራ ብዝምልከት ብኹለን ዓበይቲ ቋንቋታት ኤርትራ ዓላምን መሃርን ፊልምታት ምስናድ። ዲያኖ ክንደይ ነጥቢ ትብዎ? ሓንቲ ነጥቢ ረኺብካ ኣለኻ ዮናስ ተመስገን። ሕራይ ናብ ሳልሳይ ተሓታቲ ክንሰግር ኢና። ሚካኤል ተወልደ ካብ ጋሽ ባርካ። ኣብቲ ካብ 23 ክሳብ 25 ሚያዝያ 1993 ዝተኻየደ ረፈረንደም ኤርትራ፣ ኣድመጽቲ ንኽምዝገቡ እንታይ ከማልኡ ነይርዎም? ሰለስተ ነጥብታት ጥቐስ። ሓደ ሃገራዊ መንነት ክህልዎም ኣለዎ፣ ክህልዎም ነይርዎ ማለት እዩ። ካልኣይ፣ ናይ ኤርትራ ዜግነት ማለት እዩ። እሳ ኢኻ ደጊምካያ። ብቑዕ መንነት ኤርትራዊ ዜግነት፣ ደቂ 18 ዓመትን ልዕሊኡን ክኾኑ፣ ናይ ገበን ፍርዲ መዝገብ ዘይብሎም እያ እታ ቅንዕቲ መልሲ። ሓንቲ ነጥቢ ረኺብካ ኣለኻ። ሕራይ ናብ ራብዓይ ተሓታቲ ገብሻ ፍትዊ ካብ ዞባ ሳዋ ትካላት ላዕለዎት ትምህርትን። ካብ ቀንዲ ዕማማት ስርሓት ኮሚሽን ረፈረንደም ኤርትራ ሰለስተ ጥቐስ። ቁጽሪ ናይ ኣድመጽቲ፣ ማለት ናይ እወን ኖ ዝበሉን እቲ ቁጽሪ ምግምጋም ምግባር ማለት እዩ። ካልእ ብግቡእ ከም ዝተኻየደ ምርግጋጽ። ሕራይ፣ ናጻን ርትዓውን ረፈረንደም ምውሓስ፣ ምልላይን ምምዝጋብን ብቑዓት ኣድመጽቲ፣ ንረፈረንደም ዘገልግል ምምሕዳራዊ ስርዓት ምፍጣር፣ ምልላይ ረፈረንደም፣ ናይ ኣድመጽቲ መደባት ትምህርቲ ምክያድ እየን ዝብላ እተን ቁኑዓት መልሲ። ሓንቲ ነጥቢ ረኺብካ ኣለኻ ገብሻ ፍትዊ። ናብ ሳልሳይ ሕቶ፣ ናብ ሳልሳይ ዙር ንኸይድ ኣለና። ዓብዱረሒም መሓመድ ዓሊ ካብ ዞባ ዓንሰባ፣ ናባኻ ተመሊሰ ኣለኹ። ተዳሊኻ ዲኻ? ናይ ኣስተውዕል። ቅድሚ ሕጂ ውጻእ ካብ ኣስመራ ዝብል ቃላት እየ ዝሰምዕ ነይረ። ሕጂ ግን እንቋዕ ብደሓን መጻእኩም ናብ ኣስመራ እየ ዝሰምዕ ዘለኹ። እታ ደመይ ዝሰተየት ቅድስቲ መሬተይ ንብዓተይ ድማ ክትቅበል ይልምና ዝበለ ሓርበኛ መን እዩ? ኣቦና ወልደኣብ ወልደማርያም። ምሉእ መልሲ። ሓርበኛ ኣቦና ወልደኣብ ወልደማርያም። ሕራይ ዮናስ ተመስገን፣ ሳልሰይቲ ሕቶ ናባኻ የብል ኣለኹ ካብ ዞባ ማእከል። ኣብ 2014 መበል 30 ዓመት ዝኽሪ ምድምሳስ ውቃው እዝ ግንባር ሰሜናዊ ምብራቕ ሳሕል ኣብ እማህሚመ ብኽብ ዝበለ ስነ ስርዓት ተባዒሉ ነይሩ። ጭርሖ ናይቲ ጽምብል እንታይ ይብል ነይሩ? ኣጆኻ ዮናስ፣ ኣብ ቀረባ ግዜ ዝተፈጸመ እዩ። መቐይሮ። ኣይተመለሰትን። ሳሕል ከም ሃገር፣ ህዝባዊ ግንባር ከም መንግስቲ እያ ትብል እታ ቅንዕቲ መልሲ። ናብ ሳልሳይ ተሓታቲ፣ ሳልሰይቲ ሕቶ ናባኻ ከብላ እየ፣ ሚካኤል ተወልደ ካብ ጋሽ ባርካ። ኣብ መጋቢት 1981 ብመንጎኛነት ሃገራት ዓረብ ኣብ መንጎ ህዝባዊ ግንባርን ተሓኤን ኣፈናዊ ስምምዕ ሰላም ተበጺሑ ነይሩ። እዚ ስምምዕ እዚ ኣበይ ተኻይዱ? ቱኒዝያ። ምሉእ መልሲ። ኣብ ቱኒዝ፣ ቱኒዝያ። ሕራይ፣ ናብ ራብዓይ ተሓታቲ ይኸይድ ኣለኹ። ጉብሻ ፍትዊ ካብ ዞባ ሳዋ ትካላት ላዕለዎት ትምህርትን። ኣስተውዕል። ኣብ ቀርኒ ኣፍሪቃ ብሓፈሻ፣ ኣብ ኤርትራን ኢትዮጵያን ድማ ብፍላይ፣ ኣብ ምዝንታው ታሪኽ ዘሎ ዝዓበየ ብድሆ ካብ ምንታይ ዝነቐለ እዩ? ክልተ ነጥብታት ጥቐስ። ካብ ምዝንባዕ ታሪኽ ማለት እዩ። ካብ ምዝንባዕ ታሪኽ ብኢትዮጵያ፣ ብፍላይ ብኢትዮጵያ። ካልእ ሃይማኖታዊ ጽውጽዋያት፣ ምስ ሃይማኖታዊ ተተሓሒዙ ዝዝንቶ ጽውጽዋያት፣ ብፍላይ እዚ እውን ናይ ኢትዮጵያ ምስ ናይ ሰሎሙን፣ ንግስነት ሰሎሙን ኣተሓሒዞም ዝገልጽዎ። ሕራይ፣ ግዜ ኣኺላ ኣላ። እቲ ናይ ኢትዮጵያውያን ናይ 3000 ዓመት ስልጣነ ወይ ከዓ ከም ናጻ ሃገር ዝገልጽ ጽውጽዋይ ዝፈጠሮ ምዝንባዕ፣ ሕልሚ ዓባይ ኢትዮጵያን ንምእማኑ ዝተፈብረኸ ትረኻን ብወጻእተኛታት ዝተዘንተወ ንመግዛእታዊ ዕላማ ማእከል ዝገበረ ዝንቡዕ ትረኻን እየን ዝብላ እተን ቅኑዓት መልሲ። ሓንቲ ነጥቢ ረኺብካ ኣለኻ ጉብሻ ፍትዊ። ሕራይ፣ ናብ ምዝዛም ገጽና ኢና ንኸይድ ዘለና። ኣጆኹም። ናብ ራብዓይ ናይ መወዳእታ ዙሩን ይኸይድ ኣለኹ። ራብዐይቲ ሕቶ ዓብድርሒም መሓመድ ዓሊ ካብ ዞባ ዓንሰባ። ኣስተውዕል። ድምጺ ሓፋሽ ኤርትራ ድሕሪ ናጽነት ብሰለስተ ሓጺር ማዕበልን ሓደ ማእከላይ ማዕበልን ናይ መጀመርታ ፈነውኣ ካብ ኣስመራ መዓስ ጀሚራ? ወርሕን ዓመትን ጥቐስ። 1991፣ ወርሒ ሰነ፣ ግንቦት። ሓንቲ ኣታ ዕድል ዓብድርሒም። 91 እኳ ረኺብካያ። ቀሪብካ ነርካ ግን ኣብታ ወርሒ። ብ1 ሓምለ 1991 እያ እታ ቅንዕቲ መልሲ። 2 ነጥቢ ረኺብካ ኣለኻ ዓብድራሒም። ዮናስ ተመስገን ካብ ዞባ ማእከል ናይ መወዳእታ ሕቶ ከያ ክትከውን። ንእሽተይ ድምፂ። ኣብ መንጎ ህዝባዊ ግንባርን ተሓኤን ዝተፈላለየ ናይ ስምረት ስጉምትታት ተወሲደን ኣብ ገሊኡ ደሓን ስጉመን እየን። እንተኾነ ብኣድሓርሓሪ መርገፂ መሪሕነት ተሓኤ ሙሉእ ስምረት ክመጽእ ኣይከኣለን ጥራይ ዘይኮነ ተጻባኢ ስጉምትታት ቀጺሉ እዩ። ኣብ 6 ሰነ 1980 ናይ ስምረት ዝርርባት ኣብ ዝካየደሉ ዝነበረ ገለ ወገናት ተሓኤ ኣብ ልዕሊ ኣሃዱታት ህዝባዊ ግንባር መጥቃዕቲ ኣካይደን። እዚ ኩናት ሓድሕድ ናብ ዝለዓለ ጥርዙ ዘብጽሐ ዕምሪ ተሓኤ ዘሕጸረን ናይ ቃጻ መጥቃዕቲ እዚ ኣበይ ተኻይዱ? ኣብ ናይ ሎሚ ዞባ ሰሜናዊ ቀይሕ ባሕሪ፣ ኢንገል። ምሉእ መልሲ። ትሓስብ ኢኻ ጸኒሕካ ዮናስ። ኣብ ኢንገል። ሕራይ ሳልሳይ ተሓታታይ ናይ መወዳእታ ሕቶ ኸያ ሚካኤል ተወልደ ካብ ዞባ ጋሽ ባርካ። ኣብ ታሪኽ ምድረ ፑንት ዝብል እዚ ሕጂ ብኤርትራ ዘላቶ ከባቢ ከም ዝኾነ ብስነ ፍልጠታዊ መንገዲ ካብ ዘረጋግጹ ሓደ ቀንዲ መርትዖ ጥቀስ። ሓደ እዚ ኣብ ኣዱሊስ ዘሎ ማለት እዩ ጥንታዊ ቅርሲ። ካልእ ኣብ ዞባ ሰሜናዊ ቀይሕ ባሕሪ ገማግም ባሕሪ ዘሎ ማለት እዩ። ኣይተመለሰትን። ኣብዚ ሕጂ እዋን ኣብ ለንደን ዓዲ እንግሊዝ ብቤተ መዘከር ብሪጣንያ ኣብ ዝፍለጥ ቤተ መዘከር ዝርከብ ዝነቐጸ ሙሚ ጋውና ዓሌት ህበይ እያ እታ ቅንዕቲ መልሲ። ናይ መወዳእታ ሕቶ ናይኣ ክትከውን ኣብ ጉብሻ ፍትዊ ዞባ ሳዋን ትካላት ላዕለዎት ትምህርትን ኣስተውዕል ጉብሻ። ኣብ ጥንታውያን ገዳማት ኤርትራ ኣዕጽምተ ቅዱሳን ሙምያ ተነቢርለን ካብ ዝርከባ ገዳማት ኣርባዕተ ጥቀስ። ገዳም ኣቡነ ሊባኖስ፣ ገዳም ኣቡነ ዮናስ፣ ግዜ ኣኺላ ኣላ። ኣይተመለሰትን። ደብረ ሐዋርያት ሃም፣ ባራክናሃ፣ ጎና ጎና፣ ክሳድ ዳዕሮ እየን ዝብላ እተን ቁኑዓት መልሲ። ሕራይ ክቡራት ተወዳደርቲ፣ የቐንየለይ። ናብ ክብሪ ቦታኹም ተመለሱ። ሕራይ እምበኣር ተመሊስናኩም ኣለና። እዚ ክንከታተሎ ዝጸናሕና ናይቶም ኣርባዕተ ካብቶም ሸውዓተ ጉጅለታት ዝበለጸ ነጥቢ ወይ ከዓ ዝለዓለ ነጥቢ ዘምጽኡ ውድድር ኢና ክንከታተል ጸኒሕና። ውድድርና ገና ኣይወዳእናን፣ ምኽንያቱ ካብዚኦም ኣርባዕተ ክልተ ተመሳሳሊ ነጥቢ ዘምጽኡ ስለ ዘለውና። እምበኣር ኣብ ዝመጽእ መደብና ናይዞም ክልተ መፈላለዪ ውድድር ስዒቡ ኸኣ ጎብለል ቡያ መን ኮነ፣ እቲ ክንሃርፎ ዝወራሕና፣ ጎብለል ቡያ መን ኮነን ጎብለል ቡያ ዞባ ኸኣ መን ኮነትን ክንሕብር ስለ ዝኾንና ኣብታ መፈጸምታ መደብና፣ መሳጢት ክንጽበያ ዝወራሕና መደብና ክትከታተሉና ብኽብሪ እንዳዓደምና ንሎሚ ግን ኣብዚ ክንዛዝም ኢና። ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ። ቡያ።